ስለ ዝሓልየልኪ ተጻዊቱ ክገድፈኪ ስለ ዘይደሊ እሞ ከኣ ፍትወት ስለ ዘይብሉ ግዜ ኣይተባኽኒ ኢሉኪ። ሓቂ እባ እዩ፣ ኣዋልድ ንዘይግደሰለን ሰብ እየን ክፈትዋ ክበሃል። እሞ ሕጅስ ናይ ብሓቂ ሳሚ ኣፍቃሪት ኣለቶ ዲኻ ትብለኒ ዘለኻ ምስ በለቶ፣ እወ ምስ በላ፣ ናይ መዓስ በይኑ ዶ ኣይኮነን ኮለል ዝብል ነይሩ ምስ በለቶ፣ ሕጂ ከማን ደዊልኪ ናበይ ትኸይድ ኣለኻ በልዮ፣ ናበይ ይኸይድ ከም ዘሎ ካብ ኣፉ ክትሰምዒ ኢኺ ምስ በላ፣ እንዳፍጠጠትሉ ትጽውዕ ንዝነበረት ደወል በቲ ሓደ ወገን ሳሚ ክቕበላ ክትጽበ ጀመረት። ኣጋ ምዕጻውን ስለ ዝተቐበላ ቅድሚ ሰላምታ ናበይ ትኸይድ ኣለኻ ምስ በለቶ፣ ምስ ኣፍቃሪተይ ናብ እንዳ ኣባሓጎይ ይኸይድ ኣለኹ፣ ሰላምታ ኣይምስቀደም ምስ በላ፣ ቴሌፎን ኣብ እዝኑ ኣጽያ ነቲ ከባቢ ኣውያትን ኣውያት ምስ ገበረቶ፣ ኣታ እዛ ጓል ገለ ክተምጽኣለያ እንዳበለ ዘሊሉ ደኣ ብክልተ የእዳዉ ገይሩ ኣፋ ኣበሶ። ዝተጓዓዙ ተጓዒዞም ሳምን ሰላምን ናብቲ እንዳ ኣባሓጎኡ በጽሑ። ስምዓኒ እንዶ ሳሙኤል ወደይ፣ እምበኣር ከምታ ቃልካ ጓል ሰብ ሒዝካለይ መጺእካ በልዎ። ድሕሪ ዝብላዕ ምስ ተብዕለ በይኖም ኣብቲ በረኻ ንፋስ እንዳተሓረሙ፣ ኣላ ኣባሓጎይ፣ ቃል ቃል እዩ እንዶ ኣይበልካንን ባዕልኻ። ዘይነተግብሮ ብስምዒት ዲና ካልእ ተደፋፊና ቃል ክንኣቱ የብልናን፣ ሓቀይ እንድየ ምስ በሉ፣ ለባም ደኣ ለባም ወዲቶም ለባማት እንዲኻ። ብዝኾነ ጥዕይቲ እያ ትመስል እዛ ቆልዓ። ኣይጸላእኽዋን። ኣብኡ እንከለኹ እንድየ ቆብ ኣቢለያ ትሕሸካ ኢኻ መሪጽካ። ኩሉ ነገራ ከም ኣዴታት እያ ትመስል እሞ ሃየ ደኣ ጽቡቕ ጌርካ ሓዛ። ኣብ ኢድካ ዘሎ ወርቂ ገዲፍካ ካልእ ሃሰስ ክትብል እምኒ ሒዝካ ከይትተርፍ። ከምዚኣ ንሓዳር ትኸውን ጓል ክትረክብ ከለኻሲ ኣጥብቕ ኣቢልካ ምሓዝን ተቐላጢፍካ ድማ ሓዳርካ ምግባር እዩ። ድሕሪ ደጊም እንታይ ተሪፉካ? ናይ ኮለጅ ትምህርትኻ ኣብዚ ሒዝናዮ ዘለና ዓመት ክትውድእ እንዲኻ ሓቀይ? ምስ መመረቕታኻ እንተትገብሮ ከማን ኣይምስጸላእናን ምስ በልዎ፣ ኣታ ኣባሓጎይ፣ ሕጂ ሕጂ ፈሊጥካያስ ጥዕይቲ ቆልዓ እያ ክትብላ። ደሓር ከኣ መብጽዓይ ጥራይ ከተግብር ካብ መንገዲ ኣርየ ዘምጻእክዋ እንተኾነትከ ምስ በሉ፣ ንሱስ ግዲ የብልካን። ኣይ ንዓኻስ ኣስተብሂለልካ እንድየ ግዲ። ልብኻ ምስኣ እንድዩ ተሰሊቡ ዘሎ። ደሓር ከኣ ንኣባሓጎኻ ዝኣክል ጓል ሰብ ክተላልየኒ ሒዝካያ ኣይምስመጻእካን። ስለ ብሓቂ ዝሓረኻያ መናብርትኻ ክትከውን ስለ ዝወሰንካ እምበር፣ እንተ ናይ ጥዕይትን ዘይጥዕይትን ግና ኩሉ ነገር ኣስተብሂለ እንድየ ከምቲ ኣቐዲመ ዝበልኩኻ ምስ በሉ፣ ኣባሓጎይ ካብ ኣስመረላ ደኣ ክርብ ኣቢልካ ምሓዘይ በለ ብውሽጡ ኣብ ገጹ ናይ ሓጎስ ስምዒት እንዳንጸባረቐ። ስምዕኒ እንዶ ንስኺ፣ እንታይ ገይረኪ ግድን ደልየኪ ኣለኹ እንዳበልኪ ትርብሽኒ? መቸም ንዓይ ደሊኺ ከም ዘይኮንኪ ርግጸኛ እየ። ሳሚ እንተመጸ ጽባሕ ወይ ድሕሪ ጽባሕ እዩ። ሕጂ ኸ ኣብ ቅድሚ ሰባት ኢልኪ ዲኺ ክተጨንቕኒ ምስ በላ ፍጹም ራሄል ከይፈተወ ካብቲ መደቀሲኡ ደዊላ ክወጽእ ምስ ገበረቶ፣ ግደፈና እስከ ንስኻ ኸኣ። ኣታ ኣይቀሰንኩምን፣ ኮፍ ክብል ኣይከኣልኩን። ኣነ በዚ ብፍቕሪ እንዳተቓጸልኩሲ እንዳተሳቐኹ ንሱ ምስ ካልእ ጓል፣ እዚሞ ፈጺሙ ኣይኮነን፣ ክነጽያ ነታ ጓል ምስ በለት፣ ኣቲ ሰብ ኪዳትኪ እምበር ድሕሪ ኣይደልየክን ምባልን ኣፍቃሪት ከም ዘላቶ ምሕባርን እንታይ ኢኺ ክትደግሚ? ዝተታሕዙ ገዲፍኪ ዘይተታሕዝና ንግደሰልኪ ሰባት ቆላሕ ዘይትብሊ። ደሓር ሓዲግ መዲግ ከይተርፍ ምስ በላ፣ ኣነስ ምሳኻ ኣይትሕሰቦ፣ ንሳሚ ናተይ ረሲዐስ ምሳኻ ኣይትሕለሞ፣ ከይትደግመለይ ከማን ነዛ ዘረባ። ሕራይ ዶ? ፍቕሪ ይርዳእካ ዶ? ብውሽጠይ ይቃጸል ይነድድ እየ ዘለኹ። ይፈትወኪ ትብል ኣለኻ ሓቀይ? ከምዚ ኣነ ንሳሚ ዝቃጸል ዘለኹ ቃልቃል ትብል ኣለኻ ዶ? ምስ በለቶ፣ ኣብ ከምኡ ደረጃስ ኣይበጻሕኩን፣ ክበጽሕ ከማን ኣይደልን እየ። እዚ ክብለኪ ከለኹ ግና ኣይፈትወክን ማለት ኣይኮነን። ብዝተኻእለኒ መጠን ስምዒተይ ክቆጻጸር እየ ዝፍትን። መወዳእቱ ምናልባት ምስ ዘይሰልጠኒ ኣወዳድቓይ ክጽብቐለይ ምእንታን ምስ በላ፣ ፈታዊ ነብሱ ኢኻ ንስኻ ይርእየካ ኣለኹ ምስ በለቶ፣ ነብስና ምስ ንፈቱ እኮ ኢና ካልእ ክንፈቱ ንኽእል፣ ግን ድማ ስሱዕ ኣይኮንኩን። ሕልናን ማዕረ ማዕሪኡ ከኣ ልቦና ኣለኒ። ንኽልቲኡ ኣጣሚረ ዝጓዓዝ። ሰብ ምባል ገዲፍኪ ፍጹም በሊ። ማዕረ ነብሰይ ኣፍቂረ ሽዑ ንሓዋሩ ከም ትሕጎሲ ክገብረኪ። ንስለ ምጽባቕ ዘረባ ኣይኮንኩን ዝዛረብ ዘለኹ፣ ስለ ሓቂ እምበር። እዛ ጸላም ተጽቀጠኒ ብዘይ ቀልዓለም ቀሲንኪ ከም ትነብሪ ክገብር እየ። ብርግጽ ኣብ ምላኡን ስለ ዝኣምን ሰብኣይ ናይ ሰብኣይ፣ ሰበይቲ ድማ ናይ ሰበይቲ ነገር እንዳገበርና ተመላሊእና ካብ ንኣና ሓሊፍና ንከባቢና ብርሃን ክንከውን ኢና። ንፋስ ክወስዶ ኢለ ኣይኮንኩን ዝዛረብ ዘለኹ፣ ኣብ ልብኺ በቂሉ ክሓድር እምበር። ስለዚ ሕሰብሉ ጥራሕ እየ ክብለኪ ዝኽእል። ልቢ ሳሚ ኦሮማይ ሸፊት እያ፣ ልብኺ እውን ከምኡ። ፍልልዩ ግና ንሱ ዝሓዘ ሒዙ እዩ፣ ንስኺ ግና በይንኺ ኢኺ ኣብ ጥራሕ ጎልጎል ተሪፍኪ ዘለኺ። ስቕታ መልሲ ክኸውን ስለ ዘይክእል ናይ ልብኺ መልሲ ክትህብኒ ሕጂ ስቕ ክብል እየ። ዘርእኻ ኣብዚ ሕጂ ሰዓት ኣብ ከውሒ ትዘርኦ ከም ዘለኻ እንተዝርድኣካ ነይሩ፣ ለባም ኣይምበልካንን። ዝተዓጽወ ማዕጾ ከይተኸፈተ ክትኣቱ ትኽእል ዲኻ? ልበይ ብፍቕሪ ሳሚ ተዓጽዩ ከሎ ዝፈነኻ ዘረባ እንተፈነኻ ኣብ ልበይ ክኣቱ ኣይክእልን እዩ። ስለዚ ዘረባኻ ንፋስ ወሲድዎ እዩ። እንታይ ኢኻ ክትብለኒ ጸኒሕካ? ምስ በለቶ፣ ኣላ ራሄላ ተላገጺ። ጽባሕ ንግሆ ግና ፍጹም ተረካቢ ኣይኮነን። ንሳሚ ኣረሲዕካ ውሰደኒ እንተበልኪ ጸበቐ። ክሳብ ክጽበየኪ ዝኽእል ግዜ ተጸብየ ግና ምስ ፈተውተይ ከለኹ ናብ ዝቕጽል መድረኽ ክሰግር እየ። ሽዑ ፍጹም ዝረኣየ ዓይኒ ይብራህ ክትብሊ ኢኺ። ማዕጾ ልበይ ክትከፍቲ ደጋጊምኪ ክትኳሕኩሒ ኢኺ። ሽዑ ንፋስ ወሲድዎ ክብለኪ እየ። ግዳ ገድፈኪ። ሳሚ ጽባሕ ወይ ድሕሪ ጽባሕ ክመጽእ እዩ። ጉዳይኪ ምስኡ ወድኢ፣ ንዓይ ተኸኽ ኣይተብሊ ብምባል ገዲፍዋ ከደ። ከምዚ እንዳተዛረበስ ከፍቅሮ ድዩ ደልዩ ጽሉል እንዳበለት ንሳ እውን ናብ መደቀሲ ክፍላ ደኣ ኣበለት። ኣታ ሳሚ ሓወይ፣ በቃ ኣብ ገለ መንቀራቅሮ ሸሚምካኒ እምበር፣ እንዳ ኣባሓጎኻ ከም ፍቑራት ሓሲቦምና ኣለዉ፣ ሕጂ ደኣ እንታይ ዝግበር ምስ በለቶ፣ ሰላም ሓፍተይ፣ ናብኦም ወሲደ ከላልየኪ ከለኹ ስለ ዘፍቅረክን ንሓዳር ስለ ዝምነየክን ጥራሕ እዩ። ብልበይ ዘፍቅረኪ ፍቅረይ መዐቀኒ ኣይርከቦ እምበር ክንዲ ምንታይ ከም ዝኾነ ዓቂነ ምርኣኹ ነይረ። ንስኺ ፈጣሪ ዝሃበኒ ህያብ ኢኺ። ንዓይ ኢልኪ ዝተፈጠርኪ ሰብ ድማ ኢኺ። ብዘይ ምኽንያት ኣይኮነን እታ ዘላለየትና ኣውቶቡስ ተበላሸወት። ምሳኺ ኣብቲ በረኻ ፈጣሪ ከላልየኒ ስለ ዝደለየ እምበር። ስለዚ ልብኺ ክፈትዮ እሞ ኣብኡ ክጸንሓኪ። ምሕዋኽ እውን ኣይክሕውኸክን እዩ። ቀጻሊ ክንራኸብ ኢና። ኣብ ጉዕዞና ድማ ክንላመድ ኢና። ርግጸኛ እየ ሽዑ ጽቡቕ ጌርኪ ክተፍቅርኒ ኢኺ። ፈትዩኒ ኣሎ ኢልኪ ግና ሓደራ ከይትኮርዕለይ እንዳበላ ከሎ፣ ኣይኣምንን እየ። ሰላም ጥራሕ ከይትብልኒ። ኣቲ ኣበይ ኢኺ ጠፊእኺ ውዒልኪ? ምስ መን ወዲ ደኣልኪ ኸ ጠጠው ኢልኪ ዘለኺ? ኢላ ሄርሜላ ምስ ጨደረት፣ ሳሚ ሕቖኡ ሒዝዋ ስለ ዝጸንሐ ብስንባደ ግልብጥ ምስ በለ፣ እዋእ! ሳሚ ናተይ ዲኻ ኸም? ኣታ እንታይ ትገብሩ ኣለኹም ኣብዚ ኣፍ ደገና? ምስ በለት፣ ሳሚ ሓወይ ቻው፣ ሕራይ ዶ? ክድውለላ ኢላ ንውሽጢ ብጉያ ሰላም ኣተወት። ኣታ ግናይ ነዛ ዋላ ሓደ ዘይትፈልጥ ጓል እምበኣር ተበላሹ ኣለኻ ምስ በለቶ፣ ከምኡ ዘይኮነ ሄሩ ሽኮር፣ በየን ደኣልኪ ኸ ጸኒሕኺ ኣሰንቢድክኒ እኮ ምስ በላ፣ ንሱ እሞ ይጽንሓና፣ ምሽ ሻሂ ከስትየኪ ኢልካ ቃል ኣቲኻለይ፣ ካብ ትምሕርትኻ ጥራሕ ግበሪ ትብልሲ ቃልካ ዘይትፍጽም ምስ በለቶ፣ ቅሰኒ ሄሩ ሽኮር፣ እሞ ዝመጽእ ቀዳም ዶ ይኹነልና ምስ በላ፣ ናይ ብልብኻ ዲኻ ምስ በለቶ፣ ሓቀይ ግን ንሰላም ሓንቲ ምስ ዘይትብለይ ምስ በላ፣ ንዓ ደኣ ቅሰን ኣጆኻ፣ ንገዛና ነጊረ ካብዚ ገዛ ከም ትስጎግ ገይረ ናብ ዓዳ ከም ትምለስ ክገብር እየ። ሽዑ ከማን ሳሚ ናተይ ጥራሕ ትኸውን። ቀዳም ክጽበየኪ እየ። ከይሓሰቦ ኣብ ምእጉርቱ ስዒማቶ ንሰላም ክተዋርዳ ንውሽጢ ገዝኦም ደኣ ብቕልጡፍ ኣበለት። ኣታ እዛ ቆልዓ የሕማ ይመስለኒ እንዳበለ ሳሚ ብወገኑ ዝገብሮ ስለ ዘይነበሮ ምስናይ ሻቕሎቱ ናብ ገዝኡ ደኣ ኣበለ። ሓደ ምርጫ እዩ ዘለኪ፣ ምስ ሳሚ ናተይ ምቕራብ ምግዳፍ። እምቢ ምስ ትብሊ ግና ንገዛና ነጊረ ካብዚ ገዛ ከም ትወጽእ ክገብር እየ። ሽዑ ኣበይ ከም ትኣትዊ ክርኢ ምስ በለታ፣ ነታ ክዳና ትቕይር ዝነበረት ሰላም ኣብ መደቀሲ ክፍላ ከይዳ ሄርሜላ፣ ኣቲ ሄሩ ሓፍተይ፣ ክጅመር ምስ ሳሚ ዋላ ሓደ ነገር የብለይን። ክቕጽል ድማ ንስኺ ገና ተመሃሪት እንዲኺ ዘለኺ ምስ በለታ፣ ናይ ትምህርቲ እሞ ይጽንሓልኪ፣ ተራሒቐ ዲኺ ካብ ሳሚ ዋላስ ሕጂ ሕጂ ኺዲ ንማማ ክነግራ ምስ በለታ፣ ኣቲ ጓል የሕመኪ ድዩ? ካብዚ ሰላም ገይረ ዝነብረሉ ገዛ ክተፈናቕልኒ ድዩ ዕላማኺ? ምሽ ምስ ሳሚ ወላ ሓደ ርክብ የብልናን ክብለኪ ጸኒሐ ምስ በለቶ፣ ከምዚ ጸባቢክ እሞ ኸኣ ኣፍ ንኣፍ ተዋሂብኩም ትዕልዎ ደኣ እንታይ ገዛ ገዛ ጸዋታ ምስ በለቶ፣ ሄሩ ተሳምዒ ሰብ ኣይኮንክን። ምስ ሳሚ ዝኾነ ነገር ስለ ዘይብለይ ብድላይኪ ተረድእዮ ጥራይ ምስዞም ብሩኻት ገዛ ከይተባእስኒ ሰላም ገይረ ህይወተይ ክመርሕ ምስ በለቶ፣ ከምኡ እንተኾይኑ ጽቡቕ፣ ምስ ሳሚ ናተይ ንቐዳም ሻሂ ክንሰቲ ተቋጺርና ኣለና እንዳበለት ምስናይ ፍሽኽታ ካብቲ ክፍሊ ማዕጾ ገም ኣቢላ ብሓይሊ ምዕጻው ወጸት። ንስኻስ ንዓይ በዚ ብፍቕሪ ኣቃጺልካ ኣብ ነበልባል ሓዊ ገዲፍካንስ ምስ ካልእ ጓል ተራኢካ? ራሄል እያ ኣብ መንገዲ ንሳሚ ድብ ኣቢላ ተፍጠሉ ዘላ። ቀዳማይ ነገር ርግእ ሕድግ ክትብል ፈትን እዩ። ሕድግ ምባል ካብ ብዙሕ ዘይተደለየ ጸገማት ከም ዘድሕን ምዃኑ ትፈልጡ ዶ? ስለዚ መጀመርታ ሕድግ በል እሞ ብሰላምታ ጀምሪ። እንታይ ከ ደሓይ ከይሓተትካ ክንድዚ ምንጽርጻር ምስ በላ፣ ኣታ እቲ ግብርኻ እንድዩ ከምዚ ዝገብረኒ ዘሎ። ኣታ ሳሚ ሓወይ በጃኻ እባ ሕሰበለይ። ኣታ ቁሩብ ኣየደንግጸካ እንድዩ። ፍቕሪ እኮ እዩ ከምዚ ዘብለኒ ዘሎ። በጃኻ እባ ሕዘነለይ። በጃኻ ሳሚ ሓወይ እንዳበለት ከምዛ ከተንጸርጽርን ኣው ኣው ክትብል ዘይጸንሐት ናብ ብኽያት ኣተወት። ኣቱም ሰባት ወረ ኣነስ እንታይ እዩ ዝገብሮም? ኣታ ራሄላ እስከ በጃኺ ንብዓትኪ ክትቋርጺ ፈትኒ። ሰብ ከ እንታይ ክብለና እዩ? በጃኺ እንዳበለ ብስክፍታ የማን ጸጋም ኣቋሕብሕ። ይኹን እምበር ስክ ክትብል ዘይኮነሲ ክገደይ ተራእዩ። ወዲ ዝገብሮ ጠፊእዎ ክእብዳ ፈተነታት ኣካየደ፣ ግን ክሰልጦ ኣይከኣለን። ከምኦም ዝሓልፉ ዝነበሩ ተምሃሮ መጠመቲ ኮነ። ሕሉፍ ሓሊፍዎን ኣብ መሬት ተረፍ ምባል ንብዓታ ቀጸለት። ኣታ ራሄላ በጃኺ እባ እንዳበላ ከሎ ግና ፍጹም መጺኡ ንሳሚ ድፍእ ብምባል ብኢዱ ጎቲቱ ብሓይሊ ብምትሳእ ኣብ ሕቑፉ ምስ ሸጎጣ ክዳኑ ክሳብ ዝጠልቂ ኣብ ኣፍ ልቡ ተተርኢሳ ናይ ዘለዋ ንብዓት ጸንቀቐት። ኣብ ከምዚ ህሞት ሳሚ ደው ክብል ስለ ዘይመረጸ ገዲፎም ድሮ መንገዱ ይገብር ነበረ። ኣህ ፍቕሪ ክሓስም፣ ኣታ እዚ ፍቕሪ ክንደይ ይጭክን እዩ። ስለምንታይ ሓሳብ ልቢ ወዲ ሰብ ዘይስምር? ስለምንታይ ከ ከም ዘይኮን እንዳፈለጠ ሰብ ዘሰቒ? ስለምንታይ ከምዚና ከም ዘይኮን? ኣላ ራሄላ፣ ኣነ በዚ ንጹሕ ልበይ ክህበኪ እንዳበልኩስ ንስኺ ድማ ቅንጣብ ትኹን ንዘይግደሰልኪ ሰብ በቲ ፈፈው ትብሊ። ፍቕሪ ፍትሓዊ ኣይኮነን ዶ ክብል እንዳበለ ምስ ነብሱ ዕላል ከሎ ካብ ሕቕፉ ምውጻእ፣ ኣታ ንስኻስ በየን መጺኻ? እምበኣር ንድኽመተይ መዝሚዝካ ኣብዛ ሕቕፎኻ ሸጒጥካን ምስ በለቶ ኣላ ራሄላ፣ እንታይ እሞ ክብለኪ ዘፍቀረት ልቢ እንደሞ ኮይና እምበር፣ ብዝኾነ መዝሚዘኪ ገለ ኣይኮንኩን። ከምዚ ኢልኪ ክርእየኪ ድሌተይ ስለ ዘይኮነ እምበር፣ ሕቶ ፍቕረይ ተቐበልዮ ኣይተቐበልዮ ብዘየገድስ መስመሩ ዝሓለወ ሓልዮተይ ክልግሰልኪ እየ። ንክትፈትውኒ ኢለ ግና ክብረይ ኣየዋርድን እየ። ከምቲ ብኣመይ ዝነገርኩኺ ብዝተኻእለ መጠን ስምዒተይ ንምቁጽጻር እየ ዝጽዕር ዘለኹ። ከምዚ ከማይ ክትኮኒ እውን ይምነየልኪ። ምኽንያቱ ከምዚ ኢልኪ ፈፈው ኣይምበልክን ነይርኪ ምስ በላ፣ ሓቀኛ ፍቕሪ ዘይሓዞ ሰብ ከምዚ ንስኻ ትብሎ ዘለኻ እዩ ዝብል። ሒዙኒ ዘሎ ፍቕሪ ከምዚ ንስኻ ትሓስቦ ኣይኮነን። ኮፍ፣ ዕረፍቲ፣ ድቃስ፣ መጽናዕቲ ከሊኡኒ ዘሎ። ድምጺ ሳሚ ክሰምዕ ኣመና ይብህግ፣ ገጹ ክርኢ ይሕንጠ። ነዊሕ ዕላል ምስኡ ከዕልል ይደሊ። ኣብ ጎደናታት ኢድ ንኢድ ተታሒዝና ሰለይ ክብል ይብህግ፣ የንቧሕቕ ድማ። ፍቕሪ ትፈልጥ ዲኻ? ብርቱዕ ፍቕሪ ሒዙኒ ዘሎ። ስለዚ ክትወራዘለይ ኣይትፈትን። ናይ ብሓቂ ኣፍቂርካኒ እንተትኸውን ነይርካ እውን ስምዒተይ ብቐሊሉ ምስ ተረዳእካ ነይሩ። ስለዚ እዚ ስምዒት ገና ከይተረዳእካ ከሎ ብዛዕባ ፍቕሪ ከይተዕልለኒ። ሕርቃና ናይ ሳሚ ኣብ ልዕሊኡ ኣውጺኣ ጸርጸር እንዳበለት ገዲፋቶ ደኣ ከደት። ኣላ ፍጹም ትረኽቦ ኢልካስ እምበኣር ኣብ ከም ገለ ጓል ወዲቕካ። ኣየፍቀርክዋን ድየ? ኣፍቂረያ እምበር። እሞ ነብሰይ ኣብ ጸገም ካብ ምውዳቕ ምክልኻል ከም ዘየፍቀረ ሰብ የቁጽር ድዩ? ደሓን መዓልትኺ ጥራሕ ተጸበዪ። ንኹሉ ግዜ መልሲ ኣለዎ። ሓደ መዓልቲ ሳሚ ምባል ገዲፍኪ ፍጹም ክትብሊ ኢኺ። ብዓቕልን ትዕግስትን ክጽበይ ግን ድማ ነብሰይ ኣይከዋድቕን ኣይክጸልእን እየ። ምስ ኣብ ፍቕሪ ክጓዓዝ ንቕድም ኣነ ክሕሉ ኣለኒ መስለኒ። ሓቀይ እንዲ? ንገዛእ ነብሱ እንዳሓተተ ናብቲ መደቀሲ ክፍሎም ደኣ ኣበለ። ሳም ሓወይ ደሓን ዶ? ከመይ ኣምሲኻ? እንታይ ደኣ ድቃስ ኢለ እንዲ ሰላምያ ደወል ሳሚ ተቐቢላ ትዛረብ ዘላ። ነዚ ጥዑም ድምጽኺ ክሰምዕ ኢለ እምበር ኣሉ ከማን ከጽንዕ ጸኒሐ ድኽም ኢሉኒ ዘሎ። ግን ድማ ድኻመይ ዘፋኽስ ድምጺ ብምስምዐይ ፈኺሱኒ ኣሎ። ሰላም ሽኮር ምስ በላ፣ ትሕሾ ደኣ ሳሚ ሓወይ። እሞ ደሓን ሕጂ ዕርፍ ደቅስ፣ ጽባሕ ቀትሪ ድዩ ኣብ ዝጠዓመካ ግዜ ደውለለይ ምስ በለቱ፣ ከመይ ዲኺ ደኣ ነዚ ዘረባ ጌርክዮ መሲሉኪ ሰላም ሽኮር? ከምዚ ምሽ ኣሎ ክትከደሎም ወይ እቲ ዘረባ ክውዳእ ክዕጾ ዝደልዩ ሰባት ንዓኻ ዝሓልዩ ኣምሲሎም ሓሳብ ልቦም ዘስምሩ ሰባት ምሽ ኣለኪ መመኽነይታ ኣታ ክሕዘካ እሞ ገለ ዝብሉ ግን ድማ ትሕዘኒ ኣለኻ እሞ ቻው ብተዘዋዋሪ ዝብልኻ። ሕጂ ኸኣ ሓቀይ ከምኡ ኢኺ ጌርክዮ እዚ ዘረባ ምስ በሎም፣ ሳሚ ሓወይ ከምኡ ዘይኮነ ኣነስ ደኺመ ስለ ዝበልካኒ ክትዕርፍ ካብ ሓልዮት ዝተበገሰ እዩ እምበር በጀካኻ ከማን ዘዕልሎ ሰብ ዘይብለይ ወሸለ ደዊልካለይ ምስ በለቱ፣ ተዕልልዮ ስለ ዝሰኣንኪ ክተዕልልኒ ኣይደልን እዩ። ኣነ ቀዳማይ ምርጫኺ እምበር መተካእኻ ክኸውን ዝደሊ ሰብ ኣይኮንኩን ምስ በላ፣ ሳሚ ሓወይ ነዚ ዘረባ ትጠቐየሉ ኣለኺ። ኣነ ንጽርቲ ንጽሕቲ ሰብ እየ፣ ሸንኮለል ጥውይውይ ኣይፈቱን እየ። መንቀሊ ዘረባይ ሓልዮት እዩ ነይሩ። ክሳብ ተፋንወኒ ድማ ብሓጎስን ብምሉእ ልበይ ከዕልለካ፣ ግን ዕላል ክንደየናይ ከማኻ ከይክእሎ ጽቡቕ ነገሩ እንቋዕ ክልቴና ስቕ በሃልቲ ኣይኮንና ምስ በለቱ፣ እዚኣነስ ፍቕርኺ ዘዛርብ ዘሎ እምበር መዓስ ካልእ ኮይኑ ጽብቕቲ ፍጥረት። ኣጆኺ ስቕታ እውን ዝበሃል የለን። ብጥዑም ናይ ፍቕሪ ቃላት ብዘይ ሳሚ ኣይድቅስን እየ ከም ትብሊ ክገብረኪ። ሽዑ ደኣ ብፍቕረይ ጸለል ኢልኪ ከይፈተኺ ኣብ መደቀሲ ናይ ቤት ትምህርትና ዓራት ከይትሓቲ እምበር ምስ በላ፣ ጥዑም ዕላል መን ይጸልእ? ኣፈይ ሓሕ ኣቢለ እዝነይ ገቲረ ክሰምዓኪ። ናይ ፍቕሪ መምህር እውን ትኾነኒ። ንፍዕቲ ተምሃሪት ኮይነ ድማ ንዝመጽእ ኣፍቃሪ የሐጉስ ኣይመስለካ ምስ በለቱ፣ ኣበይ ኮስኪሱ ንካልእ ዝህብ ዓሻ ጥራሕ እዩ። ክምሕረኪ ከለኹ ግን ናተይ ልቢ ጥራይ ልብኺ ከም ተንብብ ገይረ ምዃነይ ከይትዝንግዒ እሞ ኣብ ፈተና ከይትተርፊ ምስ በላ፣ እሞ ኣብ ልብኻ ኢኻ ሸጒጥካ መፍትሕ ክትድርብዮ ትሓስብ ዘለኻ ምስ በለቱ፣ ግድን ከኣ እምበር ከማኺ ዝኣመሰለት ዕምባባ ኣሕሊፈ ንማንም ክህብ ዝወሓጠለይ ይመስለኪ ዶ? ንስኺ ናተይ ናይ በይነይ ጥራሕ ኢኺ። ንኣይ ዝተፈጠርኪ ፍልይቲ ፍጥረት ድማ። ሽምኪ ጥራሕ ዘይኮነ ሰላም፣ ሰላም ናይ ህይወተይ እውን ኢኺ። ብልበይ ድማ ዘፍቅረኪ ምስ በላ፣ ጽቡቕ ክእለት ናይ ፍቕሪ ኣለካ። ከም ዝርእየካ ዘለኹ ኣብ ፍቕርኻ ክተውድቐኒ ኢኻ መስለኒ እንዳበለት ሰሓቕ ንሰሓቕ ኮነት። ዕላማይ ንሱ እዩ። ዕላማኻ ኣነጺርካ ምጉዓዝ ወሳኒ እዩ። ከም ሓፍተይ መሓዛ ወይ ንጾታ ርክብ ድዩ ንካልእ ጥቕሚ ኣይቀረብኩኽን። ዕላማይ ናይ ሓዋሩ መናብርተይ ክትኮኒ እምበር ንዕኡ ኣብ ግምት ኣእትየ ዝንቀሳቐስ ካብ ኮነ ከም ሓወይ ይኹን መሓዛይ ኣይሰርሕን እዩ። ሕቶ ፍቕረይ ተቐቢልኪ ከም ፍቑራት ደሓር ከኣ ከም ሰብ ሓዳር ምጉዓዝ ኣይኮነን ድማ መመንገድኻ ምግባር እዩ። ስለ ዝኾነ ልብኺ ክሳብ ናብ ልበይ ትመጽእ ጻዕርታተይ ከሐይል እየ። ንስኺ መሓዛኺ ዶ ሓውኺ ከም ዘይኮን ፈሊጥኪ ንፍቕሪ ጥራሕ ልብኺ ኣዳልዊ። ሰላም ጽብቕቲ ፍጥረት ምስ በላ፣ ፍሉይ ወዲ ኢኻ እንዳበለቶ ከላ፣ ሄርሜላ ክትሸይን ኢላ ተሲኣ ድምጺ ስለ ዝሰምዐት ብሓይሊ መደቀሲ ክፍሊ ሰላም ከፊታ ልቺ ምስ ወልዐት፣ ሰላም ብስንባደ ዝኣክል ቴሌፎና ናብ ዓራት ሰንደወት። በቲ ኣለኺ ዶ ሰላም ይብል ሳሚ፣ በዚ ኸኣ ኣቲ ምስ መን ኢኺ ደዓልኪ ለይቲ ምድሪ ትዛረቢ ዘለኺ? ንምዃኑ ሰዓት ክንደይ ኣሎ? እንዳበለት ናብታ ቴሌፎን ምስ ኣበለት ኣብ ስክሪን ሳሚ ዝብል ምስ ረኣየት፣ ትውጋሕ ጥራሕ እዛ ለይቲ። ናይ ንግሆ ቁርስኺ ሻንጣኺ ሒዝኪ ካብዛ ገዛ ምውጻእ ጥራሕ እዩ እንዳበለት ኣንጸርጸረት። ማዕጾ ከይዓጸወት ዝወልዐቶ ልቺ ከየጥፍአት ወጺኣ ደኣ ከደት። ሓቃ ድያ ሄርሜላ ትብሎ ዘላ? ኣዲኣ ንሄርሜላ ንግሆ ምድሪ ንሰላም ትዛረባ ዘላ። ሓቂ እዩ። ሳሚ ዝበሃል ወዲ ይፈልጥ እዩ። ግን ድማ ከምዚ ሄርሜላ ትብሎ ኣይኮነን እቲ ጉዳይ። ምስ ሳሚ ዝኾነ ርክብ የብለይን። ትማሊ ምሸት እውን ምስኡ እየ ዘዕልል ነይረ። ዋላ ሓደ ዝሕባእ ነገር የብለይን ክትብል መለሰት ርእሳ ናብ መሬት ደፊኣ። ኣቲ ቆልዓ ስነ ስርዓት ጌርኪ እንተትኸዲ ጸበቐ፣ እንተዘይኮይኑ ኣነ ነገር ምስ ኣቦኺ ኣይልንን እዩ። ተኺልኪ ናብ ዓድኺ ትኸዲ። ሓወይ መሓዘይ ትብላ ሽዑ ጠኒስክን ትመጽም። ንዘይደለሰ ኣቦይ ከመርዐኒ ስለ ዝሓሰበ መጺእ ኢልኪ ሓቀይ? ሰጥ ኢልኪ ድማ ክሳብ ዝኾን ዝኸውን ህይወትኪ ትመርሒ። ካብዚ ንወላ ሓደ ዘረባ ኣይልንን እዩ። ተጠንቀቕ ሓራይ ዶ ምስ በለታ፣ ሓራይ እንዳበለት ናብ መደቀሲ ክፍሊ ኣበለት። ሄርሜላ ኣዲኣ ንሰላም ክትቋየቓ ከላ ብፍሽኽታ ትዕዘባ ነበረት። ደድሕሪ ሰላም ናብ መደቀሲ ክፍሊ ብምኻዱ፣ "እዚ ህጸ እዩ። እቲ መርዓ ዝመጽእ ንባባ ምስ ነገርክዎ እዩ። ንሱ እሞ ሃኒቑ ፈረጥ ከብለኪ እዩ። ካብዚ ኩሉ ካብ ሳሚ ዘይትርሓቒ ምስ ካልእ ኣይግድሽንን እዩ። ንሳሚ ምስ ዘርእየኪ ግና ከምዚ ኢልካ ምንገር ኣላ" ምስ በለታ፣ "ከምዛ ቀንዲ ሓላይቲ ዘይነበርክስ ብሓንሳእ ክትግልበጥኒ ኣቲ ሄርሜላ ክንደይ ትጭቅኒ" ምስ በለታ፣ "ሕጁን እኮ ይሓልልኪ ግን ድማ ሳሚ ናተይ ናይ በይኒ ጥራሕ እዩ" ምስ መለሰት፣ "ኣነ ዝገርመኒሲ ሓንቲ መዓልቲ ርእየልክስ ናተይ ናይ በይኒ ክትብሊ ኣይትስከፍን?" ምስ በለታ፣ "እንታይ እስከ ይምልከተኪ? ዝተባሃልኪ ጥራሕ ግበሪ" እንዳበለት ካብቲ መደቀሲ ክፍሊ ወጸት። ራሄል ናብ ሳሚ ደዊላ ንራኸብ ምስ በለቶ፣ ኣይጥዕመንን ስለ ዝበለ ናብ ፍጹም ደዊላ መጽናዕቱ ገዲፉ ካብቲ ቤት መጽሓፍቲ ከም ዝወጽእ ገበረቶሞ። "ኣታ እዚ ዓርክኻ እምበር ኣይጥዕመንን ኢሉኒ፣ እንታይ ዝገብሮ? ብናፍቆት ኸኣ ተቖልየ" ምስ በለቶ፣ "ትማሊ ዶ ረኺብክዮ ነበርክን?" "ኣታ እሞ ሕጂ ኸኣ ክረኽቦ ደልየ" ምስ መለሰት፣ "እሞ ንዓይ እንታይ ግበር ትብልኒ ኣለኺ? ግድን ሒዝካዮ ምጻእ" ምስ በለቶ፣ "ናይ ገሊኽን ኣዋልድ ድፍረት እኮ ፍሉይ እዩ። እሞ ኸኣ ጎቲተ ሒዘ ክመጽእ? ከመይ ዲኺ ትሓስብኒ ዘለኺ? የፍቅረኪ እንተበልኩኽስ ባምቡላኺ ኮይነ ድየ ዝስምዓኪ ዘለኹ? ምናልባት ፈቲኒ ስለ ዘሎ ዝኣዘዝክዎ ክገብር እዩ ዝብል ስምዒት ተሓንጊጥኪ እንተለኺ ኣይትሕሰቢ ኣይትሕለምዮ። ፈትየ ክገብር እምበር ተገዲደ ወይ ብፍቕሪ ጅሆ ተታሒዘ ዝገብሮ ነገር ከም ዘየለ ከፍልጠኪ ይደሊ። ካብ ኮነ ናይ መናዓቕ ዶ ናይ ገለ ስምዒት ኣብ ልዕለይ ክተንጸባርቕ ኣይፈቅድን እየ" ምስ በላ፣ "እንታይ ኢኻ ነዚ ዘረባ ናብ ካልእ ተብሎ? ዓርክኻ ስለ ዝኾንኩ ሒዝካለይ ክትመጽእ ክትተሓባበረኒ ዝሓተካ ዘለኹ" ምስ በለቶ፣ "እምበስከ ኣይጽቡቕን፣ ንዓይ ኣብዚ ገዲፍክስ ሳሚ ክትብል ኣይትሓፍርን?" ምስ በላ፣ "ኣታ ሰብ ኣነ ይፈትወካ ኢለካ ነይረ ድየ? ወይ ምሳይ ብፍቕሪ ዜርካ ዲኻ? ኣብ መንጎና እኮ ዝኾነ ነገር የለን። ንዝደለኽዎ ሰብ ከፍቅር ድማ መሰል እዩ። ለባም ኢኻ ምሽ ትብል እስከ ሕስብ ኣብሎ። ኣብዚ ሕጂ ሰዓት ብፍቕሪ ሳሚ እንዳተጸለልኩ እንዳረኣኻንስ ሓራይ ዝብለካ ኸ ይመስለካ? ቁሩብ እስከ ከተመዛዝን ፈትን። ዋላ እንተደለኹኸ ከመይ ኢለ ንሳሚ ምስ ብርሃን ፍጥነት ገዲፈ ናባኻ ክመጽእ ትሓስብ? ስቕ ኢልካ ካብ ትዛረብ ንቕድም ሕሰብ፣ ሽዑ ኣገናዚብካ ተዛረብ" ምስ በለቶ፣ "ናተይ ገዲፍኪ ናይ ነብስኺ ግበሪ። ኣብ ዘይሰማዓካ ደብሪ ኣይትመሓለል ክበሃል ኣይሰማዕክን ዲኺ? ሳሚ ብልቢ ዝፈትዋ ሰብ ኣላቶ። ልቢ ሳሚ ኣብ ሰላም ትበሃል ጓል ከይዱ ተዓቂቡ ዘሎ። ከም ዘይሰልጠኪ ስለ ዝፈለጥኩ እየ ዝዛረብ ዘለኹ። ብዝኾነ ሕጂ ዘረባ ንግደፎ። ምሽ ንሳሚ ክደሊኺ ክነግረልኪ። እንተመጻእኪ ጸብቕ ኣይኮነን ግና እንተትኸዲ ተመራጺ" ኢሉ ገዲፍዋ ከደ። ኣታ ሳሚ ሓወይ፣ እዛ ሄርሜላ እምበር ኮፍ ከሊኣትኒ ምስ በለቶ፣ ሰላም ንሰብ ደዊላ፣ "ምናቲ እዛ ናይ ሃይስኩል ተምሃሪት ኢሒንታ ኮይና?" ምስ በላ፣ "ምስ ሳሚ ዓይነይ ኣይትዛረቢ። ሳሚ ናተይ ናይ በይነይ ናይ ውልቂ" እንዳበለት ወላ ካብቲ ገዛ ከተስጉገኒ እያ ምስ በለቶ፣ "ደሓን ግደፍያ፣ ናይ ነገር ንእስነት እዩ። ቀደም ረኺበ ባዕለይ ክረድኣ እየ። ንስኺ ኣይትሻቐሊ። ንስኺ ክትጭነቒ ከለኺ ከምዚ ገለ ዝጸቐጠኒ ክብድ ብል እዩ ዝብለኒ። ብሓቂ ደለይተይ ሕጉስቲ ኮንኪ ምርኣይ እምበር ክትሽገሪ ኣይኮነን ሰላም ሽኮር" ምስ በላ፣ "ከጨንቐካ ኢለ ኣይኮንኩን ሳሚ ሓወይ፣ ካባኻ ዝሕባእ ነገር ስለ ዘይብለይ ክነግረካ ኢለ እምበር" ምስ በለቶ፣ "ጽቡቕ ጌርኪ ጽብቕቲ ፍጥረት፣ ሽግርኪ ሽግረይ እዩ፣ ሓጎስኪ ሓጎሰይ እዩ፣ ቅሳነትኪ ድማ ዕረፍተይ እዩ። ስለዚ ኣብ ዝኾነ ሰዓት ኣብ ጎንኺ ኣለኹ። ንዓኺ ኩሉ ክኸውን ወትሩ ድሉው እየ። ትርጉም ምንባረይ ንስኺ ኮይንኪ ኣለኺ። ጎኒ ጎኒ ትምህርተይ ዕላማይ ንስኺ ኢኺ ሰላም ሓፍተይ። ፍትወትኪ ብዘየገድስ ብልበይ እየ ዘፍቅረኪ" ምስ በላ፣ ኣሰይ ተዓዊቱልካ። ጥዑም ቃላት ተዛሪብካ ክትክእለሉ እንድዒ ንሓጎስ መንፈስ ንውሽጢ ዘሪእኻሉ ሰላም ይስምዓኒ ኣሎ። ንዓኻ ዝረኸበት ጓልስ ዕድለኛ እያ። ጥዕይቲ ጥዕምቲ ጓል ኸኣ ዝምነየልካ ምስ በለቶ፣ "ሓደ ነገር ዶ ክሓተኪ ሰላም ሓፍቲ?" ምስ በላ፣ "ሓደ እማ ኣይኮነን ድላይካ ሕተት እንታይ ክሰምዓካ" ምስ በለቶ፣ ኣፍቃሪ ኣለኪ ዶ ምስ በላ፣ መን ኣነ? ነቲ ትፈልጦ ሕቶ ንምንታይ ትሓትኒ ኣለኻ ምስ በለቶ፣ መልስለይ ጥራሕ ምስ በላ፣ የብልን ኢሂ ደኣ ምስ በለቶ፣ በሊ ንልቢ ክኾነኪ ጽን ኢልኪ ስምዕኒ። ናይ ሓንቲ ጓል ዛንታ ከዕልለኪ። ብልቢ ከም ሰብ ዝፋተዉ ክልተ መሓዙት ነይሮም፣ ማለት ወድን ጓል ማለት እዩ። እቲ ወዲ ብኩልንትንኡ ብቑዕ እዩ። ካብ ኩሉ ጠባዩ ጽፉፍ እዩ። ናይ ዝኾነ ወልፊ የብሉን። ጻዕራም እዩ። ኣብ ትምህርቲ ኮነ ስርሑ ንፉዕ እዩ። ብኡ መጠን ከኣ ፍርሃት እግዚኣብሄር ዘለዎ ሰብ እዩ። ድሌቱ እንተኾይኑ ምስኣ ኣብ መወዳእታ ዋላ ደኣ መሓዙት ይኹኑ እምበር ምውዳእ እዩ። ቀጻሊ ግና እታ ጓል ተመርዖ፣ መኣስ ኢኻ ትምርዖ፣ መኣስ ኢኻ ተብልዓና እንዳበለት እያ ትዛረቦ። ወዲ ሽዑ እዛ ጓል ደኣ ኣብ ልዕለይ ቅንጣብ ትኹን ፍትወት ስለ ዘይብላ እያ ከምዚ ትብል ዘላ ዝብል ኣተሓሳስባ ስለ ዝሓዞ ዘይከውን ሓቲቱ እውን ነገራት ከበላሹ ስለ ዘይደለየ ይብለኪ ከም ድሌታ ንካልእ ይምርዖ። ጓል ሽዑ ብጣዕሳ ዝኾነቶ ኣይትሕተትኒ። ሕጂ እንታይ ክብለኪ ኢለ ይመስለኪ? ዓርኪ ይኹን ሓዳር ዘይብላ ክንሳ እሞ ኸኣ ማዕረ ክንደይ ብሉጽ ሰብ ከም ዝኾነ ኣሚና መስኪራ ንኻልእ ጓል ምምናያ ምስ ምንታይ ክጽብጸብ? ስለምንታይ ነቲ ጽቡቕ ነገር ንኻልእ ኣሕሊፋ ትህብ? ዋላስ ነብሰ ምትሓት ስለ ዘለዋ ንኡ ኣይበቅዕን እዩ ዝብል ኣተሓሳስባ እዩ ምስ በላ። ሕጂ እሞ ኣብ ባህልኻሲ ዝሓዝኪ ዘይብልኪ ንኻልእ ምባል ገዲፍኪ ናይ ነብስኺ ግበሪ ድዩ ምስ በለቶ፣ ለባም ስለ ዝኾንኪ ቆብ ኣቢልክኒ ኣለኺ ምስ በላ፣ ኣብ ልበይ ከሕድሮ እየ ሳሚ ሓወይ። ግና ምናልባት እታ ጓል ንኻልእ ዘይትምርዖ እንዳበለት ካብ ረበሸቶ ብተዘዋዋሪ ተመርዓውኒ ትብሎ ነይራ እንተኾነት ከ ምስ በለቶ፣ ጽቡቕ ዘረባ እዩ ግዲ ሓቂ ዝተፈላለየ ምልክታት ኣርእይዋ ነይሩ። ንኣብነት ኣብ ካልእ ዘይገበሮ ምስ ገዝኡ ኣፋሊጥዋ፣ ሓደ ሓደ ምስጢራት ንካልእ ዘይንገር ይነግራ ነይሩ። ኣብ ልዕሊኣ ሙሉእ እምነት ኣሕዲሩ ይንቀሳቐስን ካብ ኩሉ ሰብ ኣብሊጹ ከም ዝርእያ ካብ ብዘረባ ሓሊፉ ብግብሪ የርእያ ነይሩ። ቀንዲ ተስፋ ንኡ ዘቑረጾ ንካልእ ዘይትምርዖ ዝብል ኣበሃህላ ዘረባ ምሒር ምስ ተደጋገሞ እዩ። ብዝኾነ ናቶም እሞ ንግደፎ፣ መጀመርታ ናይ ነብስኺ ንቕድም ግበሪ። እዚ ንዓይ ዝኸውን ወዲ ምስ ትብሊ እሞ ኸኣ እንዳኣፍቀረኪ ንክትውንንዮ ምጽዓር እዩ። ሰላም ሽኮር። በሊ ምሳኺ ከዕልል እንተዝውዕል ዝሓድር ክንደይ እኳ ደስ ምስ በለኒ፣ ግን ድማ ሰዓስዕ ሰዓስዕ እሞ ስራሕካ ኣይትረስዕ እዩ ነገሩ። ናብ መጽናዕተይ ክምለስ ዝበልኩኺ ግና ጽቡቕ ጌርኪ ሕሰብሉ፣ ሕራይ ዶ? ኢልዋ ተፋንዩ ቴሌፎን ዓጸወ።